ገለ ደኣ እንታይ ምላሽ ሃበኩም? ኦይ፣ ሱቕ ደኣ በሊ ለምለም። ብህይወቱ ዝጸንሓና ዕድለኛታት ኢኹም። ልክዕ ከምዛ ጤል ክኸስትኖ ስቕል መሰበሎ። ዋእ፣ ዘሰንብድ እዩ ሓቅኺ። ከምዛ ጤል ክኸስትኖ ስቕል መሰበሎ፣ ቆልዓ ደሓን ኢልዎ፣ ከምዛ በዓል ቆጸራ ኣብኣ ጥቕጥቕ ኢለ በጺሐ። ውይ። ዘገርም እዩ። በስመ ኣብ ወወልድ ወመንፈስ ቅዱስ። ኣቲ ክንደይ ይጭክን ደኣ። ህፃን ቆልዓ ክኸስትን? ህፃን ቆልዓ ክኸስትን? ውይ። እዚ ኩሉ ክነግረኪ ዶ? ተኽላይ ዝፈሓሶ እዩ ናብ ወልዱ ተገልቢጡ ዘሎ። ሓውኺ። ሓወይ ኢልኪ ትኣምንሉ። እቲ ቆልዓ እሞ ኣብ ምንታይ ወዓለ? ኣብ ምንታይ ወዓለ ህፃን ቆልዓ? ወይለ። ወይ። ጓልናስ ኣብ ምንታይ ዶ ውዒላ? ኣዲኣ ገዲፋሲ ሓትናኣ ትናፍቕ ደኣ ኮይኑ ነገርኪ እምበር።